ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ቪድዮ ሒዘልኩም መፅእ ኣለኹ። ንሳ ኸዓ ከምቲ ብዝሓለፈ ኢንትሮ መስርሒት ኣፕሊኬሽን ሒዘልኩም ክመፅእ ኢለኩም ነይረ። ስለዚ ሎማዓንቲ ንሳ ኸርእየኩም እየ ማለት እዩ። ሓራይ፣ እታ ንጥቀመላ ኣፕሊኬሽን ዋን ኢንትሮ እያ ትብል። ኣብ ፕሌይ ስቶር ከይድኩም ኢንትሮ ሜከር፣ ኣውትሮ ሜከር ወይ ከዓ ዋን ኢንትሮ ኢልኩም ሰርች እንድሕር ጌርኩም ክትረኽብዋ ኢኹም ማለት እዩ። ስለዚ እዚኣ እያ እታ ኣፕሊኬሽን፣ ዳውንሎድ ግበርዋ ማለት እዩ። ሓራይ፣ ኣብቲ ኣፕሊኬሽን ኣቲና ከዓ ንረኣያ ማለት እዩ። ስለዚ ክትከፍት ከላ ከምዚ ኢላ እያ ክትከፍት ማለት እዩ። ኣብዚ እቲ ዲዛይናት ብቪድዮ መልክዕ የርእየኩም ኣሎ። ኣዝዩ ብሉፅ ዝኾነ ዲዛይን ወይ ከዓ ቴምፕሌት ናይ ኢንትሮ መስርሒ እዩ ዘለዋ። እዚ ኣድቨርታይዝ እዩ። እታ ከምዚ ዝበልኩም ብናፃ ስለ ዝኾነት ኣድቨርታይዝ ኣብ መንጎ መንጎ እንዳረኣዩ እዮም ክብሉና ማለት እዩ። ከምኡ ኮይኑ ግን ኣዝዩ እዩ ዘዋፅእ ማለት እዩ። ምክንያቱ እቲ ቴምፕሌት ወይ ድማ እቲ ዲዛይን ከምዚ ትርእይዎ ዘለኹም ፕሮፌሽናል እዩ ማለት እዩ። ስለዚ የዋፅእ ዋላ ኣድቨርታይዝ እንዳረኣኻ ማለት እዩ። ብናፃ ከዓ ስለ ዝኾነ ማለት እዩ። ሓራይ፣ ብከምዚ መልክዑ ከፍተልና እዩ ማለት እዩ። ኣብዚ እንታይ ዝብል ኣሎ? ብዙሕ ናይ ቴምፕሌት ዲዛይን ኣሎ። ስለዚ ካብዚኦም ሓደ መሪፅና ኢና ክንሰርሕ ንዓና ማለት እዩ። ዝተፈላለየ ካተጎሪ ኣለዋ ወይ ከዓ ምድባት ኣለዋ ማለት እዩ። ስለዚ ካብኡ መሪፅና ክንጥቀም ንኽእል ኢና ማለት እዩ። ንኣብነት ኣብዚ ከለኹ ንእግረ መገደይ ክነግረኩም፣ እዚ ፕሮ ዝብል ዘሎ ኣብዚ ላዕሊ ዝረኣየኩም ዘሎ ኣብዚ እግሩ ኣብዚ ኮርናዕ ኣብ ርእሱ ማለት እዩ። እሱ ከምኡ ተሃልይዎ ብገንዘብ እዩ ማለት እዩ። ስለዚ ንስኻትኩም ገንዘብ ከፊልኩም ጥራይ ኢኹም ክትጥቀሙለን ትኽእሉ ንሶም። ናይ ነፃ ከዓ ከምዚ ማለት እዩ። ፕሮ ዝብል ፅሑፍ የብሉን። ስለዚ ፕሮ ዝብል ናይ ገንዘብ እዩ ማለት እዩ። ናይ ናፃ ብዙሕ ስለ ዘሎ ናይ ገንዘብ ምግዛእ ብዙሕ ዘድሊ ኣይኮነን። ስለዚ ነተን ናይ ናፃ ከርእየኩም እየ ኣነ ማለት እዩ። ንኣብነት ኣብዚ ካተጎሪ ወይ ከዓ ኣብዚ ምድባት ናይ ሎጎ ሪቪል ዝብል ኣሎ። ኣብዚ ተኣቲኹም ብዙሕ ከምፃልኩም እዩ ማለት እዩ። ኣብዚ ሓደ መሪፅኩም ትኸዱ ትመርፁ ትኽእሉ ኢኹም። ኣብዚ ከዓ ባክ ኢልኩም ተመሊስኩም ተሪኢኹሞ ኣውትሮ ዝብል ኣሎ። እዚ ከዓ ኣውትሮ ከምቲ ኢንትሮ ንብሎ ኣውትሮ ከዓ ክውድእ ከሎ እቲ ቪድዮ ማለት እዩ። ኣብዚ ብዙሕ ፕሮፌሽናል ዝኾነ ዲዛይን ቴምፕሌት ኣሎ። ስለዚ ካብዚ እዩ ክትመርፁ ትኽእሉ ኢኹም ማለት እዩ። ሓራይ፣ ንኣብነት ኣነ ሓንቲ ካብዚአን መሪፀ ከርእየኩም እየ ማለት እዩ። ንኣብነት እዚኣ መሪፀ ኣለኹ ኣነ። ያው እዚ ዘርእየኒ ዘሎ ኣድቨርታይዝ እዩ ማለት እዩ። ስለዚ ከም ዝበልኩም ኣብ መንጎ ኣድቨርታይዝ እንዳኣተወ ከርእየና እዩ። ሽዑ ባክ ተኢልኩሞ ኣብዚ ዘይክሰርሓልኩም ይኽእል እዩ። ኣብዛ ኤክስ ትብል ዘላ ምስ መፀት ኤክስ ኢኹም ትብልዋ ማለት እዩ። እዚኣ እታ ኣድቨርታይዝ ማለት እታ ኢንትሮ ማለት እዩ። ስለዚ ከምዚኣ ኢና ልክዕ ክንሰርሕ ንሕና። ኣብዚ እዚኣ ምስ ረኣኹማ ኣብዚ ኤዲት ዝብል ዘሎ ኤዲት ትብል ፀቕጥዋ ንዓ ማለት እዩ። ስለዚ ዳውንሎድ ገይሩ ኣብኡ ከሎ ብቐጥታ ናብቲ ኤዲት መግበር ወሲድኒ ኣሎ። ሓራይ፣ ከምዚ ዝረኣየኩም ዘሎ እታ ኢንትሮ ክንሪኣ ኢና ማለት እዩ። ፕሌይ ጌርና መጀመርያ ከመይ ከም ዘላ። ሓራይ፣ ስለዚ ከምዚኣ ኢንትሮ ኢና ክንሰርሕ ማለት እዩ። ከምዛ ዝረኣኹማ ኣዝዩ ደስ ዝብል ፕሮፌሽናል ኢንትሮ እዩ ከም ዝበልኩም። ስለዚ ኣብዚ ከም ዝረኣየኩም ዘሎ ሰለስተ ነገራት ኣሎ፣ ቴክስት፣ ኢሜጅ፣ ሚውዚክ ዝብል ኣሎ። ስለዚ ነዘን ሰለስተ ነገራት ጥራይ ኢኻ ክትቅይር ዘለካ ማለት እዩ። እቲ ካልእ ከም ዝረኣኹሞ ብምሉኡ ተሰሪሑ ተቐሪቡ ተዳልዩ ማለት እዩ። ንስኻ ፎቶኻን ፅሑፍካን ሙዚቃን ምምራፅን ጥራይ ኢኻ ዘድልየካ ማለት እዩ። ስለዚ በብሓንቲ ከርእየኩም እየ ሰለስቲአን ማለት እዩ። ኣብዚ ታሕቲ እግሪ ቴክስት ዝብል ኣሎ። ስለዚ ነቲ ቴክስት ከይድካ ክትቅይሮ ኢኻ ማለት እዩ። ኣብዚ ታንክስ ፎር ዋቺንግ ዝብል ዘሎ እሱ ከም ዘለዎ ድሓን ገድፎ እየ። ኣብዚ ቴክስት ቱ ዝብል ዘሎ ኣብዚ ንኣብነት ናይ ቻነለይ ሽም ክቕይር እየ ማለት እዩ። ወይ ድማ ዝደለኹሞ ንስኻትኩም እቲ ትደልይዎ ክትመርፅዎ ትኽእሉ ኢኹም። ኣነ ኤድሮይድ ኢለ ኣለኹ። ስለዚ ከምዚኣ ኢለ ቀይረ ኣለኹ። ንኣብነት ፕሌይ ክብላ እየ፣ ክንሪኣ ኢና ከመይ ከም ትመፅእ። ስለዚ እታ ቴክስት ከም ትርእይዋ ዘለኹም ቁሩብ መስመራ ስሒታ ስለ ዘላ ኣብዚ ቴክስት ዝብል ተመሊስኩም ኣብ ቴክስት ቱ ትብል ዘላ፣ እታ ቴክስት ዋን እታ ናይ መጀመርያ ፅሕፍቲ እያ፣ እታ ካልኣይቲ ከዓ እዛ ናይ መወዳእታ ዘላ እያ። ስለዚ ኣብዚ ፖዚሽን ክነተኻኽሎ ንኽእል ኢና ማለት እዩ። ኣብዚ ንኣብነት ኣርባዕተ ብላዕሊ ብታሕቲ የማን ፀጋም ዘለዎ ኣርባዕተ መኣዝን ዘለዎ ምልክት፣ እሱ ንየማን ፀጋም ንላዕሊ ንታሕቲ መንቀሳቐሲ ነቲ ፅሑፍ እዩ ማለት። ስለዚ ከምዚ ጌርኩም ኣብዚ ዘለኹሞ ቦታ ከተቐምጥዎ ትኽእሉ ኢኹም። ኣነ ኣብዚኣ ክገብራ እየ ማለት እዩ። ስለዚ እታ ቴክስት ኣብዚኣ ገይረያ ኣለኹ፣ ጽቡቕ ኣላ ማለት እዩ። ሕጂ ናበይ ኢና ክንከይድ? ኣብዚ ኣኒሜሽን ዝብል ዘሎ፣ ኣብዚ ኣኒሜሽን ማለት እዩ። ልክዕ ከም ዝረኣኹማ እዛ ጽሑፍቲ ካብ ሙቭ ሌፍት ዝብል ዘሎ ካብ የማን ናብ ጸጋም እያ ትኣቱ ዘላ ማለት እዩ። ስለዚ ከምኡ እንድሕር ደሊኹማ ከምኣ ትገድፍዋ፣ እንተዘይኮይኑ ከዓ ካብ ላዕሊ ንታሕቲ ከተውርድዋ ትኽእሉ ኢኹም። ካብ ታሕቲ ንላዕሊ ወይ ድማ ካብ ጸጋም ንየማን ወይ ድማ ካብ የማን ንጸጋም ከምኡ ጌርኩም ዝደለኹሞ ምረጹ እዩ ዝብል ዘሎ። እዚኣ መሪጸ ኣለኹ ኣነ ማለት እዩ። ሽዑ ኣብዚ ከዓ ፎንት ዝብል ኣሎ፣ ፎንት ከዓ ትመርጹ ማለት እዩ። ናይቲ ጽሑፍ ስታይላት ኣብዚ ክትቅይርዎ ትኽእሉ ኢኹም ማለት እዩ። ንኣብነት ብዙሕ እዩ ዘሎ ኣብዚ፣ ኣብዚ ኣቲኹም ክትቅይሩ ትኽእሉ ኢኹም ማለት እዩ። ቴክስት ኦቨርሎክ ኣብዚታት ብዙሕ ኣሎ ማለት እዩ። ስለዚ ካብዚ ሓደ መሪጽኩም ንዓኹም ደስ ዝብለኩም ክትገብሩ ትኽእሉ ኢኹም። ንኣብነት ኣብዚ ደስ ዝብለኩም እንተዘይረኺብኩም ኣብዚ ጌት ሞር ዝብል ኣሎ፣ ብታሕቲ ምስ ወረድኩም ጌት ሞር ዝብል ኣቲኹም ዳውንሎድ ክትገብሩ ትኽእሉ ኢኹም። ኣብዚ ፍሪ ዝብል ኣሎ፣ ኣብዚ ኣብኡ ጸቒጥኩም፣ እዚ ኩሉ ናይ ናጻ እዩ። ስለዚ ካብዚ ንዓኹም ደስ ዝብለኩም መሪጽኩም ከተብሉ ትኽእሉ ኢኹም፣ ዳውንሎድ ክትገብሩ ትኽእሉ ኢኹም ማለት እዩ። ንኣብነት እዚኣ እንድሕር ደኣ ደልየ ኣነ ንዓ ጽቕጥ የብላ፣ ኣብኡ ከሎ ዳውንሎድ ገይሩ ወዲኡ ማለት እዩ። ስለዚ ኣብ ድሕሪት ተመሊሰ ኣብዚ መጺኹም ትመርጽዎ ማለት እዩ። ሓራይ ኣነ እዚኣ መሪጸ ኣለኹ፣ እቲ ፎንት ማለት እዩ። ኣብዚ ከዓ ሕብሪ ማለት እዩ፣ ሕብሪ ናይቲ ጽሑፍ ማለት እዩ። ስለዚ ካብ ዝተፈላለየ ሕብሪ ኣሎ ክትመርጹ ትኽእሉ ኢኹም ማለት እዩ። ሓራይ፣ ስለዚ ናይ ቴክስት ርኢና ኣለና ማለት እዩ። ናይ ኢሜጅ ከዓ ንርኢ ኢና ማለት እዩ። ሕጂ እቲ ጽሑፍ ቀይርናዮ ኣለና፣ ስእሊ ከዓ ክንቅይር ኢና ማለት እዩ። ስእሊ ኣብ ኢሜጅ ንኣቱ መጀመርያ ከምዚ መልክዑ ገይሩ ከምጻልና እዩ። ሽዑ ቼንጅ ዝብል ዘሎ ኣብዚ ንዓ ንጸቕጣ ማለት እዩ። ኣብዚ ጋለሪ ዝብል ዘሎ ኣብዚ ከዓ ኣብኡ ንመርጽ ማለት እዩ። ካብ ፎቶታትና ክንመርጽ። ሽዑ ከምዚ ገይሩ ምስ ኣምጸልና ናብ ጋለሪ ክንከይድ ኢና። ኣብ ጋለሪ ምስ ኣተና፣ ኣብቲ ዘላቶ ፎልደር ወይ ከዓ እታ ፎቶ ኣብቲ ዘላቶ ፎልደር ከይድና ንመርጻ ማለት እዩ። ንኣብነት ኣነ እዚኣ መሪጸ ኣለኹ ማለት እዩ። ድሕሪኡ ራይት ንብል ኣብዚ ማለት እዩ። ምስ መረጽና ወይ ድማ ክትቆርጽዋ ተደሊኹም ከምዚ እንዳገበርኩም ክትቆርጽዎ ትኽእሉ ኢኹም። ኣነ ቆርጻ ስለ ዘይደለኹ ከም ዘላታ ገዲፈያ ኣለኹ ማለት እዩ። ራይት ኢለያ። ሓራይ ንኣብነት ከምዚ ትርእይዎ ዘለኹም እዛ ፎቶ ኣብዚ ኣምጺለይ ኣሎ ማለት እዩ። ናይቲ ባምቡላ ዝነበረ ኣልዩ እታ ናተይ ፎቶ ዝመረጽክዋ ኣምጺለይ ኣሎ ማለት እዩ። ስለዚ ኣብዚ ሳይዝ ዝብል ዘሎ ሳይዝ ንየማን ንጸጋም እንዳበልኩም ክትዕብይዎን ክተንእስዎን ትኽእሉ ኢኹም። ኣነ ግን ከም ዘላታ ክትገድፍዋ ይምዕደኩም ማለት እዩ። ምኽንያቱ ሳይዙ እንድሕር ደኣ ኣግጂፍኩሞ ክሃሰኩም ይኽእል እዩ እቲ ስእሊ ማለት እዩ። ስለዚ ባዕልኹም ርኢኹም ዓቂንኩም ምረጽዎ ማለት እዩ። እዚ ኦፓሲቲ ዝብል ዘሎ ከዓ ናይቲ ስእሊ ድምቀት ማለት እዩ። ስለዚ ክተህስስዎን ክተድምቕዎን ትኽእሉ ኢኹም ከምዚ እንዳገበርኩም። እዚ ኣርባዕተ መኣዝን ከዓ ከምዚ ነገርኩም ንላዕሊ ንታሕቲ ክተብልዎ ማለት እዩ። ካብዚ ቀጺልኩም ከዓ ኣኒሜሽን ዝብል ዘሎ ኣብዚ ታሕቲ እግሩ፣ እዚ ከዓ ከምቲ ዝረኣኹሞ ዓንተወይ እታ ስእሊ ከመይ ኢላ ከም ትመጽእ ትመርጹ ማለት እዩ። ንኣብነት እንዳገጀፈት ድያ ክትመጽእ ወይ ድማ እንዳነኣሰት ክትመጽእ ወይ ከዓ ካብ የማን ናብ ጸጋም ድያ ክትኣቱስ ወይ ካብ ጸጋም ናብ የማን፣ ካብ ላዕሊ ናብ ታሕቲ ከምኡ ኩሉ ክትመርጹ ትኽእሉ ኢኹም ማለት እዩ። ስለዚ ኣይደልን እየ ዝኾነ ተኢልኩም ከምዚኣ ኢልኩም ትገድፍዋ ማለት እዩ። ናን ትብልዋ ዘይትደልዩ ተኾይንኩም ማለት እዩ። ትደልዩ ተኾይንኩም እዚ ዙም ኢን ወይ ዙም ኣውት ትብሉ ትመርጹ ሓደ ማለት እዩ። ኣነ ኣይደልን ኢለ ኣለኹ። ሓራይ ኣብዚ ከዓ ቱል ኢላ ሼፕ ክሮፕ ዝብል ኣሎ። ኣብዚ ኣብ ቱል ምስ ኣተኹም ሼፕ ክሮፕ ቅርጹ ኢና ክንቆርጾ ማለት እዩ። ስለዚ እዚ ክንቆርጾ ብዙሕ ዝተፈላለየ ቅርጺ ኣሎ፣ ብኸምዚ መልክዑ ክንቀርጾ ንኽእል ኢና። ኣብዚ ታሕቲ ፕሮ ዝብል እዩ ዘሎ። ስለዚ ንሱ ናይ ገንዘብ ስለ ዝኾነ ኣብ ቅድሚት ዘለዋ ጥራይ ትጥቀሙ ማለት እዩ። ንኣብነት እዛ ቀዳመይቲ ተመሪጽኩማ ብኸምኡ እያ ክትቆርጾ ማለት እዩ። ኣነ ክቆርጻ ስለ ዘይደለኹ ክገድፋ እየ ከምኡ ኢላ ከላ ማለት እዩ። ሓራይ ጽቡቕ። ስለዚ እታ ፎቶ መሪጸ ወዲአ ኣለኹ ማለት እዩ። እታ ፎቶ ከምዚኣ ኢላ መሪጸ ወዲአ ኣለኹ። ካብዚ ቀጺልና ናይ ሙዚቃ ክንርኢ ኢና ማለት እዩ። ስለዚ ቴክስትን ፎቶን ርኢና ኣለና። እታ ሳልሰይቲ ስቴፕ ሙዚቃ ምቕያር ማለት እዩ። ሙዚቃ ከዓ ኣብዚ ሙዚክ ዝብል ምስ ሃረምኩም ቼንጅ ዝብል ኣሎ። ኣብዚ ነታ ቼንጅ ትብል ትሃርምዋ ማለት እዩ። ስለዚ ኣብዚ ሙዚቃ ዳውንሎድ ዝገበርካዮ የለን ይብለኒ ኣሎ። ዳውንሎድ ክትገብሮ እንድሕር ደሊኹም ኣብዚ ዳውንሎድ ሞር ሚውዚክ ዝብል ዘሎ ኣብኡ ኣቲኹም፣ ከምዚ ትሪእዎ ኣዝዩ ብዙሕ እዩ ዘሎ። ኣብዚ ውሽጢ ፎልደር እዚ ከዓ ካልእ ብዙሕ ኣሎ ማለት እዩ። ስለዚ ኣላፍ ሙዚቃ እዩ ዘሎ። ካብዚ መሪጽኩም ዳውንሎድ ክትገብሩ ትኽእሉ ኢኹም። ናይ ባዕልኹም ተሃልይኩም ካብዚ ማይ ሚውዚክ ዝብል ዘሎ ኣብዚ ኣቲኹም ናይ ባዕልኹም ክተብሉ ትኽእሉ ኢኹም። ብክልቲኡ መንገዲ ማለት እዩ። ስለዚ መሪጽኩም ምስ ወዳእኹም ናብዚ ክመልሰኩም እዩ። ሽዑ ሰለስቲኡ ነገር ወዲእና ኣለና ማለት እዩ። እዚ ስእሊን እቲ ጽሑፍን ሙዚቃን ቀይርና ኣለና ማለት እዩ። ስለዚ ወዲኤ ኣነ ዘለኹ ማለት እዩ። ኣብዚ ሓደ ነገር ክነግረኩም፣ ኣብዚ ዝኾነ ነገር ኣይትተንክፉ ኢኹም ማለት እዩ። ኣብዚ መስርሕ እዚ ኣብዚ ላዕሊ ዘሎ ሕብራዊ ዝረኣየኩም ዘሎ ኣይትተንክፍዎ ኢኹም። ምኽንያቱ ባዕሎም ዓቂኖም ስለ ዝገበርዎ ካብ መስመሩ ሸተት ተቢልኩሞ ክተሓላለፍ ይኽእል እዩ ማለት እዩ። ስለዚ ኣይትተንክፍዎ ብሓጺሩ ማለት እዩ። ሓራይ፣ ወዲኤ ስለ ዘለኹ ኣነ ፕለይ ገይረ ክሪኣ እየ ሕጂ ከመይ ከም ትመጻለይ። ሓራይ ከም ዝረኣኹሞ፣ ልክዕ እቲ ናተይ ዝቐያየርክዎ ብምሉእ መጺኡ ነይሩ። ናይ ብሓቂ ኣዝዩ ደስ ዝብል ኢንትሮ እዩ ዘሎ። ኣነ ሓንቲ እየ ዘርእየኩም ዘለኹ፣ እዛ ቀዳመይቲ የርእየኩም ኣለኹ። ካልእ ኣቲኹም ባዕልኹም ድሕር ዳ ፈቲሽኩሞ ኣዝዩ ኣዝዩ ብዙሕን ደስ ዝብልን ኢንትሮ ብገንዘብ ዘብልዎ ዝነበሩ ኣብዚ ክትረኽቡ ትኽእሉ ኢኹም ማለት እዩ። ስለዚ ኣብዚኣ እንታይ ኣላ ናይ መወዳእታ ክብለኩም ዝደሊ፣ ኣብዚ ሜድ ዊዝ ኢንትሮ ዝብል ኣርማ ኣሎ ናይ ባዕሎም ማለት እዩ። ስለዚ እዛ ኣርማ እዚ ክትኣልይዎ ተደሊኹም፣ ነዛ ኤክስ ትብል ዘላ ትጸቕጥዋ እሞ ኣብዚ ከምዚ ምስ ኣምጸልኩም ሰለስተ ኣማራጺ ምጽኢልኩም ኣሎ። ሓደ ገዚእኹም ብገንዘብ ከፊልኩም ኢኹም ክትኣልይዎ ትኽእሉ። ካልኣይ ከኣ ንየማን ንጸጋም ጥራይ ብላዕሊ ዶ ክትገብርዋ ገለ እዩ ዝብለኩም ዘሎ። ስለዚ ኣይትጠፍእን እያ ንሳ ማለት እዩ። እታ ካልኣይቲ ኣማራጺ ቪድዮ ትርእዩ ማለት እዩ። ኣድቨርታይዝ፣ ሓንቲ ኣድቨርታይዝ ትርእዩ፣ እታ ኣርማ ናሃቶም ይኣልይልኩም ካብቲ ቪድዮኹም ማለት እዩ። ስለዚ እታ ቪድዮኹም ጽብቕቲ ክትከውን እያ ማለት እዩ። ስለዚ ቪድዮ፣ ዋች ኤ ቪድዮ ዝብል ዘሎ ንዓ ትርእዩ ማለት እዩ። Guess the animal I'm thinking of. It starts with the letter L. ስለዚ እዚ ኣድቨርታይዝ ናሃቶም እዩ። ኣብ እታ ኤክስ መጽያ ኣላ። እታ ኤክስ ተልኩማ ሕጂ፣ እዚኣ ክሳብ ትውድእ ትጽበይዋ ኣለኩም ማለት እዩ። ስለዚ ኤክስ ከይትብልዋ። ሓራይ፣ ስለዚ ከምዚ ገይሩ ወዲኡ ኣሎ። ኣብዚ ክትፈልጥዋ ዝግባኣኩም ከምዚ ዝበልኩኹም፣ ነዚ ኣርማ ኣሊለይ ኣሎ። ሕጂ ኣብ መዓልቲ ሓንሳብ እዩ ዝፈቕደልካ ማለት እዩ። ሓንቲ ኣርማ ክትኣሊ እዩ ዝፈቕደልካ ኣብ መዓልቲ። ስለዚ ካብ ሓንቲ ንላዕሊ ኣብ ሓንቲ መዓልቲ ኣይፍቀደልካን እዩ። ኣብ ዝቕጽል መዓልቲ ከዓ ከምኡ ሓንቲ ይፈቕደልካ ማለት እዩ። ኣድቨርታይዝ ትርኢ፣ ነታ ሓንቲ ተኣልያ ማለት እዩ። እቲ ዝተረፈ ግን ምስ ኣርምኦም እዮም ክህቡኹም እቲ ቪድዮ ማለት እዩ። ስለዚ እዚኣ ክትፈልጥዋ ኣለኩም። ሕጂ ወዲእና ኣለና ማለት እዩ። ኣብዚ እንታይ ኢና ክንገብር? ሴቭ ዝብል ኣሎ ብላዕሊ፣ ሴቭ ንብል ማለት እዩ። ኣብዚ ፉል HD ቪድዮ ኣብዚ ምረጹ እዩ ዝብል ዘሎ። እተን ክልተ ቀዳሞት ዘለዋ ከም ትርእይወን ፕሮ ፕሮ ዝብል ኣለወን። ስለዚ ብገንዘብ እየን ማለት እዩ። ንዐን ክንገድፈን ኢና፣ ካብዘን ክልተ ኢና ክንመርጽ ማለት እዩ። ንኣብነት ኣነ ኖርማል ቪድዮ ዝብል መሪጸ ኣለኹ። ኖርማል ቪድዮ ገይረ ኤክስፖርት ክብላ እዩ ማለት እዩ፣ ወይ ከዓ ሴቭ ክብላ እዩ ናብ ሞባይለይ። ሓሬታ ቪድዮ ዳውንሎድ ገይረ ወዲኤ ኣለኹ ማለት እዩ። ኣብኡ ከለኹ ንእግረ መገደይ ከርእየኩም። እዚ ኣድቨርታይዝ እዩ። ኣብዚ ኤክስ ክብላ እየ። ከምቲ ዝበልኩኹም ኣብዚ ሴቭ ክትብልዋ ከለኹም ብገንዘብ ኣሎ ኢለኩም ነይረ። ስለዚ ብገንዘብ እንድሕር ደኣ ደሊኹም፣ ፉል HD ቪድዮ፣ ኣዝዩ ንጹር ዝኾነ ማለት እዩ። እሱ ጥራይ እውን ዘይኮነ፣ እቲ ኩሉ ኣብኡ ዘሎ ኢንትሮ ናቶም ብናጻ ክትጥቀምሉ ትኽእሉ ኢኹም ማለት እዩ። ንኣብነት ኣብዚ ኣቲኹም እንድሕር ርኢኹሞ፣ ኣብ ወርሒ ብ5 ቅርሺ ማለት እዩ። ስለዚ 5 ቅርሺ ከፊልኩም ክንዲ ዝደለኹሞ ተብኡ ዘሎ ክትጥቀምሉ ትኽእሉ ኢኹም ማለት እዩ። ኣብ ዓመት ከዓ፣ ንኣብነት ብሓንሳብ ክኸፍል እየ እንድሕር ኢልኩም ኣብ ዓመት 13 ቅርሺ፣ 14 ቅርሺ ማለት እዩ። ንኣብነት ንዘለኣለም ሓንሳብ ገዚእኹም፣ ንዘለኣለም ክትጥቀሙላ ተደሊኹም ከዓ እታ ቀዳመይቲ ዋን ታይም ፐርቸዝ ዝብል ዘሎ 21 ቅርሺ ማለት እዩ፣ ከፊልኩም ክትጥቀሙላ ትኽእሉ ማለት እዩ። ስለዚ እዚ ንእግረ መገዲ ክነግረኩም ኢለ እየ ማለት እዩ። እታ ቪድዮ ኤክስፖርት ጌራ ወዲኣ ስለ ዘላ ከርእየኩም እየ ሕጂ ማለት እዩ ከመይ ከም ዝመጸት። ስለዚ እዛ ቪድዮ ኤክስፖርት ጌራ ወዲኣ ኣላ ከም ዝበልኩም፣ ፕለይ ጌረ ከርእየኩም እየ ሕጂ ማለት እዩ። ያ፣ ከም ዝረኣኹሞ ኣዝያ ጽቡቕ መጺኣ ኣለይ ማለት እዩ። ንስኻትኩም ከምኡ ጌርኩም ዝተፈላለየ ካልእ ዓይነት ኢንትሮታት ክትሰርሑ ትኽእሉ ኢኹም ማለት እዩ። ከም ዝበልኩም ኣዝዩ ብሉጽ እንታይ ይበሃል ኣለዋ ማለት እዩ። ኣብ ዝተፈላለየ ኣቲኹም ባዕልኹም እንዳመረጽኩም፣ ካብዚ ደስ ዝብል ኢንትሮ ክትሰርሑ ትኽእሉ ኢኹም ማለት እዩ። ስለዚ ናይ ሎማዓንቲ ቪድዮ ነዚኣ ትመስል ነይራ። እንተፈቲኹማ ላይክ፣ ሼር ግበሩለይ ማለት እዩ። ኣብ ዝቕጽል ቪድዮና ክሳብ ንራኸብ ሰላም።